ሰላም ጥዕና ይሃበለይ ክቡራትን ክቡራን ቻናል ናይዛ ቤተሰብ፣ ናይ ሰዓት ዘዳለኹም ሓጠርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሓበሬታታት ኣብ ዩቲዩብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቲዩብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህፁፅ ዜና ክንሰግር ከለና ትማሊ ምሸት ንዓለም ዘደንገፀ ዜና ተሰሚዑ ኣሎ። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ምስቲ ብዓለም ደረጃ ዝፍራሕ ኒውክሌር ዝዓጠቐ መራሒ ሰሜን ኮርያ ኪም ጆንግ ኡን ገጽ ንገጽ ክራኸቡ ምዃኖም ተገሊጹ። ትራምፕ ነዚ ዕድመ ምስ ኣቕረቡ ሰሜን ኮርያ ብቕጽበት መልሲ ዝሃበት ክትኸውን ከላ፣ ክልቲኦም መራሕቲ ድሕሪ ኣዋርሕ ገጽ ንገጽ ክራኸቡ ምዃኖም ተሓቢሩ ኣሎ። በቲ ካሊእ ወገን ድማ ፕሬዚዳንት ዶናልድ ትራምፕ ነቲ ንዓሰርታት ዓመታት ካብ መጥቃዕቲ ንኽትከላኸል ኣብ ሰራዊት ኣሜሪካ ተጸጊዓ ዝጸንሐት ጎረቤት ሰሜን ኮርያ ዝኾነት ደቡብ ኮርያ ዘሰንብድ ዜና ሂብዋ ኣሎ። ኣሜሪካ ደጊማ ንደቡብ ኮርያ ብነጻ ከም ዘይትከላኸለላ ገሊጹ። ልክዕ ከምቲ ደቡብ ኮርያ ኣብቲ ምስ ኢራን ዝነበረ ግጭት ንኣሜሪካ ክትሕግዝ ዝኣበየት፣ ኣሜሪካ እውን ብዘይ ክፍሊት ኣሽሓት ወታደራት ክተቕምጥ ከም ዘይብላ ኣመልኪቱ። ትራምፕ ንፔንታጎን ዝተለመደ ሓበራዊ ወታደራዊ ልምምድ ክስርዝ ትእዛዝ ካብ ምሃቡ ብተወሳኺ፣ ንመራሒ ሰሜን ኮርያ ክንእድ ከሎ ንደቡብ ኮርያ ግና ነቒፍዎ ኣሎ። ዝርዝር ሓበሬትኡ ከስማዕኩም እየ። ብኻሊእ ወገን ክቡራት ሰማዕትና፣ ኣብዚ ቀረባ እዋን ኣብ ለንደን ንሓንቲ ብዕድመ ዝደፈአት ሰበይቲ ብምዕማጽ ገበነኛ ኮይኑ ብዝተረኸበ ኤርትራዊ ተባሂሉ ዝተገለጸ ውልቀ ሰብ ኣመልኪቱ ኤምባሲ ኤርትራ ሓደ ኣቓልቦ ዝሰሓበ መግለጺ ኣውጺኡ ኣሎ። ዝርዝር ሓበሬትኡ ከስማዕኩም እየ። ምምሕዳር ፕሬዚዳንት ኣሜሪካ ዶናልድ ትራምፕ ኣብ መንጎ ኢትዮጵያን ግብጽን ዘሎ ነዊሕ እዋን ዘቋረጸ ምስሕሓብ ዓብዪ ግድብ ህዳሴ ኣጠቓቕማ ማይ ናይልን ብዲፕሎማስያዊ መንገዲ ንምፍታሕ ሓደሽቲ ናይ ድርድር ኣማራጽታት ንምጅማር ስጉምቲ ይወስድ ኣሎ። ዝርዝር ሓበሬትኡ ከስማዕኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ መራሒ ሰሜን ኮርያ ኪም ጆንግ ኡን ገጽ ንገጽ ክራኸቡ ምዃኖም ተገሊጹ። ፕሬዚዳንት ትራምፕ ምስ ኪም ጆንግ ኡን ኣዝዩ ጽቡቕ ዝምድና ከም ዝመስረተን ኣብ መወዳእታ እዛ ዓመት እዚኣ ገጽ ንገጽ ክራኸቡ መደብ ከም ዘለዎምን ንመጀመርያ ግዜ ገሊጹ። ትራምፕ ገጽ ንገጽ ክራኸቡ ብሓቂ ድዩ ዝደሊ ተባሂሉ ምስ ተሓተተ፣ እወ ብርግጽ ብምባል ምስ ኪም ዘለዎም ዝምድና ብሉጽ ምዃኑ ወሲኹ ገሊጹ። ፕሬዚዳንት ወሲኹ ክገልጽ ከሎ፣ ምስኡ እስማዕማዕ እየ፣ ምስኡ ምስምዕማዕ ድማ ንዓለማዊ ሰላምን ሕቡራት መንግስታት ኣሜሪካ ኣዝዩ ጽቡቕ እዩ ኢልዎ። እዚ ትራምፕ ብዛዕባ ሰሜን ኮርያ መጻኢኣን ዝሃቦ ርእይቶታት ነታ ኩሉ ግዜ ብስግኣት መጥቃዕቲ ሰሜን ኮርያ እትነብር ደቡብ ኮርያ ዘሰንብድ ኮይኑ ኣሎ። እዚ ትራምፕ ዝሓሰቦ ራብዓይ ዋዕላ ድሕሪ እቶም ኣብ ቀዳማይ ግዜ ስልጣኑ ዘካየዶም ሰለስተ ኣኼባታት ክሳብ ክንደይ ጭቡጥ ምዃኑ ገና ኣይተፈለጠን። ትራምፕ ምስቲ መራሒ ሰሜን ኮርያ ኣብዚ ቀረባ ግዜ እንታይ ዓይነት ደብዳቤታት ከም ዝተለዋወጥዎ ካብ ምግላጽ ተቖጢቡ ኣሎ። ኣብ ዝሓለፈ ናብ ኤሽያ ዝገበርዎ ዑደት ብሰንኪ ናይ ግዜ ሕጽረት ዋዕላ ንምክያድ ዝተገበረ ፈተነታት ኣይተዓወተን ነይሩ። ይኹን እምበር ኣብዚ ዝሓለፉ ሒደት መዓልታት ትራምፕ ምስ ሰሜን ኮርያ ዘለዎ ርእይቶ ንምምልማል ዓብዪ ጻዕሪ ገይሩ ኣሎ። እዚ ድማ ምስ ደቡብ ኮርያ ዝግበር ዝነበረ ሓበራዊ ወታደራዊ ልምምድ ደው ምባል የጠቓልል። ትማሊ ምሸት ትራምፕ ኣብቲ ኣብ 2019 ምስ ኪም ካብ ወታደራዊ ንጥፈታት ነጻ ዝኾነ ዞባ ዘካየዶ ታሪኻዊ ርክብ ዘርኢ ስእሊ ኣብ ማሕበራዊ መራኸቢ ለጢፉ ነይሩ። ሓደ በዓል ስልጣን ኣሜሪካ ከም ዝገለጾ፣ ሰብ ስልጣናት ዋይት ሃውስ ነቲ ኣብ ወርሒ ሕዳር ዘካየዶ ዑደት ኤሽያ ምስ ኪም ጆንግ ኡን ዘሎ ዲፕሎማስያዊ ርክብ ንምሕዳስ ከም ጽቡቕ ዕድል ይርእይዎ ኣለዉ። ይኹን እምበር፣ እቶም ዝሓለፉ ሰለስተ ኣኼባታት ውጽኢት ከይኣመቱ ከለዉ፣ እዚ ሓድሽ ርክብ ብኸመይ ክዕወት ከም ዝኽእል ግልጺ ኣይኮነን። ትራምፕ ናብ መሬት ሰሜን ኮርያ ዝረገጸ ቀዳማይ ስልጣን ዘለዎ ፕሬዚዳንት ኣሜሪካ እንተኾነ እኳ፣ እቶም ዋዕላታት ውሱን ውጽኢት ጥራይ እዮም ኣምጺኦም። ሰሜን ኮርያ ድማ ካብኡ ንደሓር ቅድሚ ኒውክለራ ብዝለዓለ ደረጃ ኣስፋሕፊሓቶ ኣላ። ሰሜን ኮርያ ክሳብ 57 ዝኾኑ ናይ ኒውክሌር ኣጽዋር ኣመቻችያ ኣላ ንዝብል ጸብጻብ ትራምፕ ኣቓልቦ ዝሃብዎ ኣይመስሉን። ንምውሳኽ ኒውክሌር ሰሜን ኮርያ ነቶም ዝሓለፉ ምምሕዳራት ኣሜሪካ ክወቅስ ከሎ፣ እቲ ምስ ኪም ዘለዎ ናይ ብሕቲ ጥርኑፍነት ንባህሪ ሰሜን ኮርያ ንምቁጽጻር እኹል ምዃኑ እምነት ገሊጹ። በቲ ግዜ እቲ ኣነ ፕሬዚዳንት እንተዝኸውን ነይረ፣ ሰሜን ኮርያ ናይ ኒውክሌር ኣጽዋር ክትውንን ኣይምፈቐድኩላን ነይረ። ንኪም ጆንግ ኡን ኣዝየ እየ ዝፈልጦ። ኣሜሪካ በሊሕ መራሒ ክህልዋ ከሎ ኪም ኣዝዩ ምኽንያታዊ ይኸውን ኢሉ ኣሎ። ፖለቲካ ተንተንቲ ከም ዝሕብርዎ፣ ትራምፕ ምስ ኪም ዕርቂ ክፈጥር ክጽዕር ከሎ፣ ብዛዕባ ደቡብ ኮርያ ግና ሓያል ቅሬትኡ የስምዕ ኣሎ። ትራምፕ ከም ዝበሎ፣ ኣሜሪካ ንደቡብ ኮርያ ካብ መጥቃዕቲ ሰሜን ኮርያ ንምክልኻል ልዕሊ 35,000 ወታደራት ኣሜሪካ ብምጽጋዕ ንዓሰርታት ዓመታት ኣዕቂባታ እያ። ንምክልኻል ክፍሊት ክትኸፍል ምስ ሓተተ፣ ደቡብ ኮርያ መጀመርያ ተስማዕሚዓ ነይራ እያ። ግና ድሕሪኡ ብነጻ ክትከላኸል ስለ ዘይደለየት ፍቓደኛ ኣይኮነትን። እዚ ድማ ኣሜሪካ ደጊማ ከም ዘይትገብሮ ገሊጹ። ትራምፕ ጓሂኡ ክገልጽ ከሎ፣ ምስ ኢራን ኣብ ዝነበረና ግጭት ካብ ደቡብ ኮርያ ሓገዝ ምስ ሓተትና ኣብዮምና፣ ንዓሰርታት ዓመታት እናተኸላኸልናሎም ከለና ኣብ ግዜ ጸገምና ኣይፋል ኢሎምና፣ እዚ ክቕጽል ኣይኽእልን ኢልዎ። ትራምፕ ንፔንታጎን ነቲ ን11 መዓልታት ዝካየድ ዩልቺ ፍሪደም ሺልድ ዝተባህለ ሓበራዊ ወታደራዊ ልምምድ ክስረዝ ዝሃቦ ትእዛዝ ንደቡብ ኮርያ ኣሰንቢድዋ ኣሎ። ዎል ስትሪት ጆርናል ዝሃቦ ጸብጻብ ከም ዝሕብሮ፣ ራብዓይ ርክብ ትራምፕ ኪምን ኣብ ውሽጢ ክልተ ወይ ሰለስተ ኣዋርሕ ክካየድ ይኽእል እዩ። በቲ ካሊእ ወገን፣ ሰሜን ኮርያ ኣብ ዘውጽአቶ መግለጺ፣ ወታደራዊ ልምምድ ምጉዳል ጥራይ ነቲ ጸላኢ ዝኾነ ፖሊሲ ኣሜሪካ ከም ዘይቕይሮ ገሊጻ ኣላ። ተንተንቲ ነዚ ስጉምቲ እዚ ከም ስትራቴጂካዊ ጸቕጢ ይርእይዎ። ትራምፕ ኣብ ደቡብ ኮርያ ዓብዪ ጸቕጢ እናገበረ ናይ ብሕቲ ዲፕሎማሲኡ የሳልጥ ኣሎ። ኣብ ዩኒቨርሲቲ ዋሽንግተን ዳይሬክተር ማእከል መጽናዕቲ ኮርያ ዝኾኑ ዩንግ ቹል ሃ ንኣልጀዚራ ከም ዝገለጽዎ፣ ደቡብ ኮርያ ኣብ ጉዳይ ማእከላይ ምብራቕ ንኣሜሪካ ክትድግፍ ፍቓደኛ ስለ ዘይኮነትን ኣብ ኣሜሪካ እትገብሮ ወፍሪ ስለ ዝዘንግዐትን ትራምፕ ጸቕጢ ይገብር ይኸውን። ድሕሪ እቲ ተመሊስና ክንርኢ ከለና፣ ኣብ 2017 ትራምፕ ብዛዕባ ኒውክሌር ሰሜን ኮርያ ጸብጻብ ምስ ቀረበ ሓውን ቁጥዐን ከም ዘውረዱ ኣጠንቂቑ ነይሩ። ኣብ 2018 ግና ክልቲኦም መራሕቲ ኣብ ሲንጋፖር ተራኺቦም ሓውሲ ደሴት ኮርያ ካብ ኒውክሌር ነጻ ንምግባር ተስማዕሚዖም ነይሮም። ይኹን እምበር ድሕሪኡ ኣብ ሆናይን DMZ ን ኣብ 2019 ዝተገበረ ዘተታት ብዘይ ዝኾነ ውጽኢት ተዓጊቱ ተሪፉ። ካብኡ ንደሓር ሰሜን ኮርያ ፈተነ ሚሳይላት ኣስፋሕፊሓ፣ ምስ ሩስያ ድማ ድልዱል ወታደራዊ ዝምድና መስሪታ ኣላ። ፕሮፌሰር ዉ ዮሃን ከም ዝበልዎ፣ ትራምፕ እቶም ዝሓለፉ ዘተታት ዝፈሸሉ ብሰንኪ ናይ ውሽጢ ጸቕጢ ከም በዓል ጆን ቦልተን ዝኣመሰሉ ሰብ ስልጣናት ዝነበረ ጸቕጢ እዩ ኢሉ ይኣምን። ሕጂ ግና እቶም ናይ ውሽጢ ተቓውሞታት ስለ ዘየለዉ ትራምፕ ስምምዕ ክበጽሕ ከም ዝኽእል ይእመን። ኣብ ዩኒቨርሲቲ ኔቫድ ፕሮፌሰር ታሪኽ ምብራቕ ኤሽያ ዝኾኑ ኢን ፓርክ ንኣልጀዚራ ከም ዝገለጽዎ፣ ውሳነታት ትራምፕ ነቲ ኣሜሪካ ኣብ ማእከላይ ምብራቕ ወታደራዊ ዓቕሚ ተለዓዒሉ ኣብ ዘሎ እዋን ዘሎ ስትራቴጂካዊ ቀዳምነት ዘንጸባርቕ እዩ። ሮሃይል ሚንዮንግሊ ዝተባህለት ክኢላ ድማ፣ ትራምፕ ነቲ ልምምድ ምስራዝ ከም ናይ ገንዘብ ጸቕጢ ተጠቒሙ ደቡብ ኮርያ ንምክልኻል ዝለዓለ ናይ ገንዘብ ስርሒት ሓላፍነት ንኽትወስድ የገድዳ ኣሎ ክትብል ገሊጻ። ናብቲ ካሊእ ዜና ክንሰገር ከለና፣ ላዕለዋይ ኣማኻሪ ፕሬዚዳንት ኣሜሪካ ማሳድ ቡሎስ ከም ዝገለጽዎ፣ ኣሜሪካ ኣብ መንጎ ኢትዮጵያን ግብጽን ዘሎ ነዊሕ እዋን ዘቑጸረ ምስሕሓብ ዓብዪ ግድብ ህዳሴን ኣጠቓቕማ ማይ ናይልን ብዲፕሎማስያዊ መንገዲ ንምፍታሕ ሓደሽቲ ናይ ድርድር ኣማራጽታት ንምጅማር ድልውቲ እያ። ዋሽንግተን ነቲ ኣብ መንጎ ኢትዮጵያን ግብጽን ሱዳንን ዝካየድ ሰለስተኣዊ ዘተ ንምጅማር ነቶም ዝተረፉ ቴክኒካዊ ጸገማት ንምፍታሕ ዘድሊ ደገፍ ክትህብ ድልውቲ ምዃና፣ ግድብ ህዳሴ ኤሌክትሪክ ንምንጪ ንሚልዮናት ዜጋታት ካብ ጸልማት ንምውጻእ ቁጠባዊ ዕቤት ንምቕልጣፍን ሉዓላዊ መሰላ ንምጥቃምን ዝዓለመ ኣገዳሲ ሃገራዊ ናይ ልምዓት ፕሮጀክትታት ምዃኑ ጽንዓት ትኣምን። ወግዓውያን ዲፕሎማስያዊ ትካላት ግብጺ፣ ኢትዮጵያ ኣብ ልዕሊ ናይ ተወሳኺ ሰለስተ ሓደሽቲ ግድባት ናይ ምስራሕ ስትራቴጂካዊ ትልሚ ኣለዋ ብምባል ተቓውሞኦም ኣስሚዖም ኣለዉ። ናይ ግብጺ መንግስታዊ ምንጭታት ዜጋታት ኢትዮጵያ ነቲ ኣህጉራዊ ሩባ በይና ክትቆጻጸሮ ትደሊ እያ ክብሉ ከሲሶም። ግብጺ ብፍላይ ኣብ እዋን ድርቂ ኣመላልኣን ኣሰራርሓን እቲ ግድብ ዝውስን ሕጋዊ ውዕል ክህሉ ትጠልብ። ቅዋም ሱዳን መብዛሕትኡ እዋን ምስ ግብጺ ዝተኣሳሰረ ኮይኑ፣ ብዛዕባ ድሕነት ኣሰራርሓ ግድብ ስግኣታት ትገልጽ። በቲ ካሊእ ሸነኽ ድማ ከም ንጽር ዝበለ ዋሕዚ ማይን ካብ ኢትዮጵያ ኤሌክትሪክ ምእታውን ዝኣመሰሉ ረብሓታት ከም ዘለዋ ትቕበል እያ። እዚ ናይ ኣሜሪካ ሽምግልና ጻዕሪ ዝመጽእ ዘሎ ሚኒስተር ማይን ኢነርጂን ኢትዮጵያ ብናይ ባዕላ ዓቕሚ ኣብ ልዕሊ ናይል ተወሳኺ ናይ ማይ መሰረተ ልምዓት ንምህናጽ ድሌት ከም ዘለዋ ኣብ ዘረጋገጸትሉ እዋን እዩ። ኢትዮጵያ ሃብታ ንምጥቃም ዘለዋ ተፈጥሮኣዊ ሉዓላዊ መሰላት ዝጥሕስ ዝኾነ ይኹን ናይ ደገ ጸቕጢ ኣይትቕበልን። ናብቲ ካሊእ ዜና ክንሰግር ከለና፣ ኤምባሲ ኤርትራ ኣብ ዓዲ እንግሊዝ ብዛዕባ እቲ ኣብ ሰሜን ለንደን ንሓንቲ ብዕድመ ዝደፍአት ሰበይቲ ብምዕማጽ ብቤት ፍርዲ ገበነኛ ኮይኑ ዝተረኸበ ወዲ 35 ዓመት ብሩኽ ደሳለኝ መግለጺ ሂቡ። እቲ ፍጻመ ኣብ መንጎ ቤተ ክርስቲያን ቅዱስ ዮሃንስ ቀንዲ ጽርግያን ኣብ ዝርከብ መናፈሻ ፓርክ እዩ ተፈጺሙ። ሓንቲ ሓሴት ዝተባህለት ምስክር ነቲ ን20 ደቂቓ ዝቐጸለ መጥቃዕቲ ብሚስጥር ብሞባይል ቀሪባ ንፖሊስ ሓቢራ። ናይ CCTV ምስልታት ናይ ቪድዮ መረዳእታት ኣብ ቤት ፍርዲ ቀሪቡ እዩ። ብሩኽ ነቲ ቪድዮ ኣብ ቤት ፍርዲ ምስ ረኣየ ቃል ክህብ ምስ ተሓተተ መልሲ ካብ ምሃብ ተቖጢቡ። ኤምባሲ ኤርትራ ብሩኽ ደሳለኝ ኤርትራዊ ዜጋ ምዃኑ ዘረጋግጽ ምንም ዓይነት መዝገብ ወይ መረዳእታ የለን ኢሉ ኣሎ። እቲ ኤምባሲ ንBBC፣ ዴይሊ ሜይልን ቴሌግራፍን ከምኡ እውን GBS ኒውስን ዝኣመሰሉ ትካላት ዜና ብዘይ መረጋገጺ ኤርትራዊ ኢሎም ብምጽብጻቦም ስም ኤርትራ የጸልሙ ኣለዉ ክብል ነቒፉ። ካብ ዝተፈላለዩ ሃገራት ኣፍሪካ ዝመጹ ውልቀ ሰባት ናይ ኣውሮፓ መንበሪ ፍቓድ ንምርካብ ምርካብ ኤርትራዊ ፖለቲካ ስደተኛ ኢሎም ስለ ዝምዝገቡ ጉዳይ ብሩኽ እውን በዚ መንጸር እዚ ክረአ ከም ዘለዎ እቲ ኤምባሲ ገሊጹ። ሚኒስትር ሓበሬታ የማነ ገብረመስቀል ነቲ መግለጺ ኤምባሲ ኣብ ኤክሱ ኣካፊልዎ ኣሎ። ሰበ ስልጣን ዓዲ እንግሊዝ ክሳብ ሕጂ ነቲ መግለጺ ኤምባሲ መልሲ ኣይሃቡሉን። ክቡራት ተኸታተልትና፣ ሎሚ ዘድሊ መረስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከምዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።